هاجراوያን ጋንታታት ኣብ ግጥማት መጻረይ ዋንጫ ኤውሮጳን ምሕዝነታዊ ጸወታታትን ተጸሚደን ከም ዘለዋ ይፍለጥ። ኣብ ግጥማት መጻረይ ሃገራት ዌልስ፣ ፖርቱጋል፣ ሰሜን አየርላንድ ኣሞንገተን ገና ናብ ውድድር 2020 ዝተጸንበረ ሃገራውያን ጋንታታት ክኾናን ከለዋ እንግሊዝ፣ ቼክ ሪፐብሊክ፣ ፈረንሳይን ቱርክን ድማ ብናይ ሓሙስ ግጥማት ኣብ ውድድር ቦታና ሒሰን ኣለዋ። ሃገራውያን ጋንታታት ፖርቱጋልን ጀርመንን ከኣገና ስራሕ ይጽበየን ኣቀዲመን ናብ ውድድር ምሕላፈን ዘረጋገጸ ሃገራት ዩክሬን፣ ስጳኛ፣ ፖላንድ፣ ቤልጅየም፣ ሩስያን፣ ኢጣልያንን ምስ ሃገራዊት ጋንታ እንግሊዝ ተደላዲላ እትርከብ ቼክ ሪፐብሊክ ንኮሶቮ ካብ ድሕሪት ተበጊሳ ናይ 2-1 ዓወት ብምምዝጋብ 10 ናብ ውድድር ሳተፋ ስዒባላ። ሃገራዊት ጋንታ ፖርቱጋል ሰንበት ምስ ላክሰምበርግ ኣብ ዝህልዋ ጸወታ ምስ እትስዕር ተሳትፎኣ ከተረጋግጽ እንከላት ነጥቢ ምስ እትጥፍእ ግና ንቦታኣ ንሰርቢያ ኣሕሊፋ ክትባያ። ሰሜን አየርላንድ ናብ ውድድር ክትጽንበር ኣብ መወዳእታ ተሪፋ ካብ ዘሎ ክልተ ግጥማት ንኔዘርላንድስ ኣብ ሃገራ ንጀርመን ድማ ካብ ዓዳ ወጻእ ክትዓግተን ከድልያ እዩ። እዚ ሃገራዊት ጋንታ እንድሕር ብኔዘርላንድስ ተሳዒራ ጀርመን ድማ ኣብ ልዕሊ ቤላሩስ እንድሕር ተዓዊታ ኔዘርላንድስን ጀርመንን ናብ ዝነክራማት ውድድር ከኣትወን። ሃገራዊት ጋንታ ክሮኤሽያ ምስ ስሎቫኪያ ማዕረ ምስ እትፈላለ ጥራይ እግራ ኣብ ውድድር ከተንብር ክትክእል እያ። ኣውስትሪያ ሎሚ ቀዳም ኣንጻር ሰሜን መቄዶንያ ዝህልዋ ግጥም ነጥቢ ምስ እትኸስብ ምሕላፋ ከተረጋግጽ እያ። ኣብ ሻብዓይ ምድብ ተደላዲለን ዝርከባ ሃገራውያን ጋንታታት ካብ ኣብ ካልኣይ ደረጃ ናይቲ ምድብ ዘላ ኣውስትሪያ ናይ 5 ነጥብጋግ ተነጺፉለን ብምህላው ኣብ ዝቕጽል ዘካይድኦ ክልተ ጸወታታት ዓወት ከገድሰን እዩ። ኣታሽዓይ ምድብ ዝነበራ ቤልጅየምን ሩስያን ምሕላፈን ዘረጋገጸ ምዃነን ይፍለጥ። ሎሚ ቀዳም ኣብ ነንሕድሕደን ኣብ ዝህልወን ጸወታ ማዕረ ምዝፈላለያ ድማ ሃገራዊት ጋንታ ቤልጅየም ናይ ዝምድብ ተዓዋትት ክገብራ ዝኽእል ክኸውን እዩ። ኣብ ዝቀዳመ ሰንበት እምበር ኣብ ዝተፈላለዩ ምድባት ተደላዲለን ዝርከባ ሃገራውያን ጋንታታት ግጥማት መጻረይ ውድድር ዋንጫ ኤውሮጳ 2020 ከሰላሰላን። ሎሚ ቀዳም ካብ ሳልሳይ ምድብ ጀርመን አንጻር ቤላሩስ ከምኡን ሰሜን አየርላንድ ምስ ኔዘርላንድስ፣ ካብ ራብዓይ ምድብ አዘርባይጃን ምስ ዌልስ ከምኡን ክሮኤሽያ አንጻር ስሎቫኪያ፣ ካብ ሸርሻይ ምድብ ስሎቬንያ አንጻር ላትቪያ፣ አውስትሪያ ምስ ሰሜን መቄዶንያ ከምኡን እስራኤል አንጻር ፖላንድ፣ ካብ ታሽዓይ ምድብ ድማ ቆጵሮስ ምስ ስኮትላንድ፣ ሩስያ ምስ ቤልጅየም ከምኡን ሳን ማሪኖ አንጻር ካዛክስታን ክገጥመን። ጽባሕ ሰንበት ድማ ካብ ቀዳማይ ምድብ ቡልጋሪያ አንጻር ቼክ ሪፐብሊክ ከምኡን እንግሊዝ ምስ ኮሶቮ፣ ካብ ካልኣይ ምድብ ላክሰምበርግ ምስ ፖርቱጋል ከምኡን ሰርቢያ ምስ ዩክሬን፣ ካብ ሻምናይ ምድብ ኣልባንያ ምስ ፈረንሳ፣ አንዶራ ምስ ቱርኪ ከምኡን ሞልዶቫ አንጻር አይስላንድ። ብዘይካ ናይ መጻረይ ግጥማት ናይ ምሕዝነት ጸወታታቱን ይካየዱለው። ሎሚ ቀዳም እምበር ኮሎምቢያን ፔሩን ኣብ ግጥም ምሕዝነት ክራኸባየን። ጽባሕ ሰንበት ከዓ ሊትዌንያ ምስ ኒውዚላንድ ተረኺበን ጸወተን ከሰላሰላየን። ስጳኛዊት ክለብ ቫሌንሺያ ክሳብ ዝመጽእ 30 ሰነ 40 ሚልዮን ዩሮ ዝትመን መጠነ ገንዘብ ዘብጽኡ ተጻወታ ክትሸይጥ ክትግደድ ምዃና ተፈሊጡ። ናይ ዝመጽእ ክልተ መስርሕ መስኮት ምስጋ ተጻወት እዛ ክለብ ጻዕቅ ክህልዎ ትጽቢት ክግበረሉ እዩ። እንተኾነ ግና ንደገፍቲ እዛ ክለብ ተጻወቶም ዘፋንውሉ መስርሕ ብምዃኑ ሕማቅ ዜና ይገብሮም። በመሰረት ገለገለ ምንጭታት ዝሃብዎ ሓበሬታ ናይዛ ጋንታ ዓዳ ካብ ግዜ ናብ ግዜ እናወሰኸ ከም ዝመጽእ እዩ ዝግለጽ። ቫሌንሺያ ኣብ ዝሓለፈ ዓመት ጥራይ ብ30 ሚልዮን ዩሮ ዝወሰኸ ናይ 529 ሚልዮን ዕዳ ኣብ ዝባና ከም ዘሎ ይጥቀስ። ብተወሳኺ ኣብዛ ጋንታ ዘለዎ ውዕላት ተጻወቲ ክሳብ 97 ሚልዮን ዩሮ ኣቢሉ ከም ዝበጽሕ ይንገር። ማንቸስተር ዩናይትድ 70 ሚልዮን ፓውንድ ብምስላዕ ንአይቨሪያዊ አጥቃዒ ክለብ ክሪስታል ፓላስ ዊልፍሬድ ዛሃ ኣብ ክራማት ከተፈርሞ ከም ዝደልየት ደሳን ሓቢራ። እዚ ብብዙሓት ክለባት ዝደን ዘሎ አጥቃዒ ኣብ 2013 ምስ ሬድ ዴቪልስ 4 ጸወታታት ጥራሕ ብምክያድ ካብታ ክለብ ከም ዝተፋነወ ይፍለጥ። ካብ ዜናታት እዛ ክለብ ከይወፃና ማንቸስተር ዩናይትድ ንአጥቃዒ ሬድ ቡል ሳልዝበርግ ኒሮጃዊ ኤርሊን ብሮት ሃላንድ ምፍራም ንዝካየድ ዘሎ ውድድር ኣብ ምቕላስ ከም ትርከብ ይፍለጥ። እዚ ወዲ 19 ዓመት ተጻዋታይ ብናይ ሕጂ ኣሰልጣኒ ዩናይትድ ዘሎ ሶልሻየር ኣብ ሞልደ ሰልጢኑ ከም ዝነበረ ይፍለጥ። ብዘይካዚ እዛ ጋንታ ብጉዳይ ምስጋር ክሮኤሽያዊ አጥቃዒ ማሪዮ ማንዙኪች ምስ ጁቬንቱስ ኣብ ስምምዕ ክትበጽሕ ተስፋ ኣንቢራላ። ዩናይትድ ነዚ ወዲ 33 ዓመት ተጻዋታይ ቅድሚ ናይ ወርሒ ጥሪ ምስጋር ዝመጽእ ወርሒ ምስ ኣልምምድ ከካይዳ ባህጊ ሕዲራ ዘላ። ማንዙኪች ካብ ካልኦት ዓበይቲ ክለባቱን ጻውዕት ይረክብ ከም ዘሎ ይንገር። እዚ ከምዚ ኢሉ እንከሎ ማንቸስተር ዩናይትድ ንኣከፋፋሊ ፖል ፖግባ 7 ታሕሳስ ምስ ማንቸስተር ሲቲ ኣብ ዝህልዋ ደርቢ ግጥም ካብ ማሴት ክምለሳት ተስፋ ኣሕዲራ ከም ዘላ ደሳን ኣፍሊጣ።
مس دغفت كلوبو بمغرጫው كم مزنت على أغانتا زوردن أبز حلف كلتا صوتات كم مسار عسلطان أونا إمرة ألو زركب جراند تشاكا بإسي ميلان كدن كم جمر اس اي حبيرام إذا أب أرسنال مسايو سألمي تزركب تصوتاي كابتا كلبنا يموصا تخلو إن عبي مس بمهلاو إذا مسرح قصالت كم زخلي قلص ألو بزي كازي نيوكاسل بوغانا نستتصوتاي نمفرام دليت أحديرا كم زلا ينقر أسلطاني مانشستر سيتي بيب غوارديولا وعلو كساب زبق عبتا كلب كصنح كم زخل مسيح حدد تايمس حبيرام زي 48 عام دفينو زركب اسبانيا واسلطاني اب عامه 2020 حدن وعلو مزا كلب زبق كوينو كساب ز عامه وددر دما مزا كلب كصنح كم زخل نزا كلب نمحيال دما بوننت نايزا كانتا تصاوت نمفرام زخلو توسخ گنزب كم سسل علم اتا مزيت بتوسخي افليط الا سلطاني أتلتيكو مدريد دييغو سيموني أبزناي طر مسرح مسغار تصاوتي حدش أتقعي كفرم كم زدلي اس حبيرام إذا سلطاني ببقعة أتقعي دييغو كوستا أبطرطر سلازاتون كومون كوستا أبزناي طر مسرح مسغار ناب كالق كلب كخيد كم زخلنا أبز قلصلو زلو أواني نزو وسانه بسيحو زلوم أتقعي بالنشان هاجراويت كانت اسبانيا زخوني رودريغو أبرادار نايزا سلطاني أتيو كابزلو تصاوتايون إذا كم زيلن كله دييغو كوستا بسنك ما سيتي بربع قبل من مدحر مبكرو مطبحت كايدن كاب صوتا دمان سلسته أوارح كرح كم زخلن تفليطوم إذا أتقعي بسنكي أبكسادو زغاطمو زي مچونتي قبل من مد زي ترخبام نايك قدم تصاوتاي مانشستر يونايتد منفيس ديباي ليون بمقداف ناب كالا عبا كلب كصنبر كم زلو أسلطان هاجراويت كانتا هولاند رونالد كويمان تزاريبوم ودع 25 عامتات قعي هاجراويت كانتا نيذرلاند زخونه ديباي اب 2017 كان مانشستر يونايتد نابزاز صوتا لازلو فرنساويت كلب ليون تصنبيروم أب قدامي عامتو 29 شتات نخلبو ليون كبركتلان كله أبز عامتو وددر دما 7 شتات أب 10 قطماتا مسجيب يركب بمسرت نايز دما سمز تصاوتاي مستفلاليا كلبات يصوع كم زلو استفلاليا معكنا زين أفليت أنا لوا بفلاي مستاتونهم دريس مارتينسن جوز كاليونن مس نابولي زلون وعل من وحكم زابين كابتا كلب كوصو كم زخلون كالتشو نابولي تباهلت مسئيت حبيرام ازوم نايزا كلب اقدس تصاوت مخانوم زحبرت ازا مسئيت ازا عامته وددر مستزازمه كابتا كلب كوصو كم زخلون حبيرالام بلجيماوي مارتينس مس انتر ميلان سمو كصواع صنيحيو بارسلونا جرمنا وتصاوتاي باير مونيخ جوشوا كيميتش كتفرما كم زدليت دون بالونا فليطام انتخونه اذا ابزا كلب اقداس تصاوتاي مخانو زنقرلو ود 24 عامت كلبو باير مونيخ كسدو زلوا تخلو ازي تحت مخانو استفلاليا معكنا زينا يحبرا ايسي ميلان ود 38 عامش ودناوي تصاوتاي زلاتان إبراهيموفيتش امناي طر مسرح مسغارنا بحوفا كتصنبر تهانت كم زلا كالتشيو ميركاتو افليطام اذا مسرح كون خون غنا بقدامنت مسمع بريزيدنت تا كلب ايفان غازيديس كم زدلي بتوسخي تفليطلهم نايك قدم أتقعي تشلسي ود 41 عام ديدير دروغبا أتا غانتا طلب ناي مسلطان قريبلو كم زنبرن انت خونه نسو أمساي بريزيدنت محبر كعس اجر هاغرو ايفري كوست نمخانه طلب كم زنصغن تزاريبو زخبركم سمعتنا لومي زبلنا يوم مدمق على سبورت ابز فصلنا لنا سلام مكتالكم نمسكن مسترف مدبات كنقدفكم بوغنا سسنايو